ስለዚህ መስቀል ኢየሱስ ክርስቶስ መርገምና ዝተወሰደሉ ዕዳና ዝተሰረዘሉ ዲያብሎስ ዝተሰዓረሉ ሽሙ ዘላለም ይባረክ። መስቀል ንዓና ትርጉም አለው። እቲ ሳልሳይን መሰረታውን ትርጉም መስቀል ኢየሱስ ክርስቶስ ስለና ሞት ክርስቶስ ዝሞተሉ ሞትና ከዓ ዝተሰዓረሉ መስቀል ኢየሱስ ክርስቶስ ንአዳም እግዚአብሔር ከምዚ ኢልዎ ነይሩ ኣብ ዘፍጥረት 2:15 ካብዚ ተበልዕካ ሞት ክትሞት ኢኻ ኢልዎ ነይሩ። ስለዚህ አዳም ሞይቱ በሊዑ ሞይቱ ነዚ ቅዱስ ጳውሎስ አይሉና ዓስቢ ኃጢአት ወይ ከዓ ደሞዝ ኃጢአት ሞት ይልና ኤፌሶን 2 ቅድሚ ሕዚ ዘንበብና ቁፅሪ 1 ብበደልኩምን ብኃጢአትኩምን ሞታን ነበርኩም ይብለና። ሮሜ 5:12 ቅድሚ ሕዚ ዘንበብናዮ ብምኽንያት ሓደ ሰብ ኃጢአት ናብ ዓለም ኣተወ ኩሎም ስለ ዝበደሉ ከዓ ሞት ናብ ኩሉ ተመሓላለፈ ይብለና። ሞት በአዳም ሕይወት በክርስቶስ ሞት ኣብ ቀዳማይ ቆሮንቶስ ምዕራፍ 15 ቁፅሪ 21 ሞት በአዳም ሕይወት በክርስቶስ ይብለና። ስለዚህ ሞት ዝበሃል ነገር ኣብ ልዕሌና ነይሩ ሙታን ነርና ማለት ነገር ግን እዚ ሞት እዚ ኣብ ልዕሌና ዝነበረ መንፈሳዊ ሞት እዚ ሞት እዚ ኣብ መስቀል ጎይታናን መድኃኒናን ኢየሱስ ክርስቶስ ብምሙማት ብሞቱ ካብ ልዕሌና ተላዒሉ ነዚዩ ሞት መውጊእኻ ኣበየሎ ሓይልኻ ኣበየሎ ዝብል ጽሑፍ መጽሓፍ ንረክብ። ኢየሱስ ክርስቶስ ኣብ መስቀል ምስ ሞተ መንፈሳዊ ሞት ኣብ ልዕሌና ዝነበረ መንፈሳዊ ሞት ተላዒሉ ኢቨን ኣብ ቀጻሊ ኣብ ቅድሚና ኣብ ዝህሉ ዘመናት ኢየሱስ ክርስቶስ ካልኣይ ምስ መፀ ብስጋ ዝሞትና የሞት እንኳን ከም ዝሰዓር ካፍቲ መስቀል ክርስቶስ ቅድሚ 2017 ዓመታት ዝተገብረ ናይ መስቀል ክርስቶስ ሞት ዝተላዕለ ኣብ ቅድሚት ኣብ ዘሎ ዘመናት ስጋዊ ሞቱ ከይቀረ ክሰዓር ክንትንስኢና ናይ ሙታን ትንሳኤ ዝበሃል ኣሎ ክንትንስኢና ንዘለዓለም ዘይመውት አካል ከዓኽ ለቢስና ምስ እግዚአብሔር ክንነብር ኢና። ስለዚህ መንፈሳዊ ሞትናን ስጋዊ ሞትናን በመስቀል ኢየሱስ ክርስቶስ ይተሳዓየ ሞትና ሽዒርዎ ብሞቱ ክርስቶስ ንሞትና ሽዒርዎ ንሞትና ሽዒርዎ ሞት ዓቕሙ ተሸይሮ ማለት እዩ። ስለዚህ መስቀል ኢየሱስ ክርስቶስ ማለት ሞትና ዝተሰዓረሉ ሞትና ተሰዓረሉ ማለት ሕይወት ተካፊልና ኣለና ማለት እዩ። ሕይወት አባና ጀሚረሎ ማለት እዩ። ኣብ እግዚአብሔር ወልድ ዘሎ ሕይወት አባና ጀሚረሎ ማለት እዩ። ወልድ ዘለዎ ሕይወት ኣለዎ ሞት ተሰዓሩ ሕይወት ከይሰርሕ አባና ማለት እዩ። ሞት ተሰዓረሉ መስቀል ኢየሱስ ክርስቶስ ገልቢጥና ክሪኦ ከለና ከዓ ሕይወት ተካፈልና እዩ። መስቀል ኢየሱስ ክርስቶስ መርገም ካብ ልዕሌና ዝተላዕለሉ መስቀል ኢየሱስ ክርስቶስ ሰይጣን ተሰዓረሉ መስቀል ኢየሱስ ክርስቶስ ናዕዳ ጽሕፈትና ኃጢአተኛታት ምዃንና ዝነበረ መረጋገጺ ዘይምእዛዝና ፍቃድ እግዚአብሔር ስርዓት እግዚአብሔር ብምጥሓስና ኃጢአተኛታት ከም ዝነበርና ዝዛረብ ናዕዳ ጽሑፍ እግዚአብሔር በመስቀል ኢየሱስ ክርስቶስ አልዕልዎ። ስለዚህ ናዕዳ ጽሕፈትና ዝተሰረዘሉ መስቀል ኢየሱስ ክርስቶስ ነዚ ቅዱስ ጳውሎስ መስቀሉ ኃይልና እዩ ይብል። መስቀሉ ኣብ መስቀል ኢየሱስ ክርስቶስ ዝገበረው ግብሪ በፍጹም ልቢ ክንኣምኖ ከለና መስቀሉ እሱ ናይ ኃይልና ምንጭ እዩ። ኣብ ሰይጣን ስልጣን ንኸለና ናይ ኃይልና ምንጭ እዩ። ናይ ምድሓንና ምንጭ እዩ። ናይ ፈውስና ምንጭ እዩ። ናይ ነፃነትና ምንጭ እዩ። ኣብ መስቀል ኢየሱስ ክርስቶስ ዝኸፈለ ዋጋ ማለት እዩ። ሽሙ ዘላለም ይባረክ። መስቀል ኢየሱስ ክርስቶስ ኃጢአትና ዝጠይቆ ዋጋ ዝተኸፈለሉ ኃጢአትና
ዝጥይቆ ዋጋ አለ ዘኽፍሎ ዋጋ አለ ኃጢአት ከምቲ ቅድሚ ሕዚ ዝበልክኹም ገንዘብ ኣይኮነን ዝሓተኩም ኃጢአት ካሊ ነገር ኣይኮነን ዝሓተኩም ኃጢአት ዘኽፍለኩም ዋጋ ሞት ናይ ሞት ዋጋ እዩ ዘኽፍል ኩሉ ጊዜ ኃጢአት ኣብ ዘለዎ ሞት መንፈሳዊ ሞት አለ ስለዚ ኃጢአት ዘኽፍለና ዋጋ ሞት እዩ ኢየሱስ ክርስቶስ ኃጢአት ዘኽፍለና ዋጋ ይኸፍል ከፊልዎ በሙማት ከፊልዎ ብሞቱ ንሕና ሓራ ወፂና ዕዳና ዝተኸፍለሉ ይመስቀል ናይ ኃጢአተኛታት ናይ ሞት ዕዳ መድኃኔ ዓለም ዝኸፈለሉ ይመስቀል ስለዚ ከፊልዎ ኢየሱስ ክርስቶስ ዕዳና ከፊልዎ ዕዳና ዝተኸፍለሉ ነፃ ምዃንና ዝተኣወጀሉ ይመስቀል ኢየሱስ ክርስቶስ ኣብ መስቀል ኢየሱስ ክርስቶስ ነፍሱ ክህብ ከሎ ስግኡ ክቆርስ ከሎ ነፍሱ ክህብ ከሎ ስግኡ ክቆርስ ከሎ ደሙ ከፍስስ ከሎ ኣብ ልዕሊና ዝነበረ ማንኛውም ካብ ኣዳም ዝተላዕለ ዝመፀና ናይ ኃጢአት ዋጋ ዘኽፍል ኩሉ ተኸፊሉ ነፃነት ምሕረት ተኣወጀሉ ከፊል ኣሎ ኮይኑ ኢየሱስ ክርስቶስ ነፍሱ ሕሊፉ ሂቡ ነፍሱ ምስ ሓለፈት ኣብ መስቀል መጋረጃ ተቐዲዱ ዕዳና ተኸፊሉ ሸይጣን ተሳዒሩ ዓመተ ምሕረት ምባል ጀሚርና ዓመተ ምሕረት ምባል ጀሚርና ኣብ ደቂ ሰባት ምሕረት ተኣውጅ ምሕረት ምቁፃር ናይ ምሕረት ዓመታት ምቁፃር ጀሚርና ምሕረት ተኣወጀሉ መስቀል ኢየሱስ ክርስቶስ ስለዚ ሕዋተይ ኢየሱስ ክርስቶስ ኣብ መስቀል እዚ ኩሉ ንዓኹም ከፊሉ እዚ ኩሉ ገይሩ መስቀሉ ንዓና ዘዩ መስቀሉ ዘዩ ዮሐንስ ወንጌል ምዕራፍ 3 ብዝሓለፈን ቢብና ነርና ደጊማ ከንብቦ ምዕራፍ 3 ካብ ቁፅሪ 14 ጀሚሩ ከምዚ ይብለና ኩሉ ብኡ ዝኣምን ናይ ዘላለም ህይወት ምእንቲ ክረክብ እምበር ከይጠፍእስ ከምቲ ሙሴ ኣብ ምድረ በዳ ንተመን ዝሰቐሎ ወዲ ሰብ ድማ ከምኡ ክስቀል ኣለዎ ይብል ኩሉ ብኡ ዝኣምን ኩሉ ብክርስቶስ ዝኣምን ናይ ዘላለም ህይወት ምእንቲ ክረክብ ናይ ዘላለም ህይወት ምእንቲ ክረክብ እምበር ከይንጠፍእ ጥፍዓት ኣብ ልዕሊና ነይሩ ሞት ኣብ ልዕሊና ነይሩ ናይ ኃጢአት ዕዳ ኣብ ልዕሊና ነይሩ ኣብ ምድሪ መንፈሳውያን ምውታት ድሕሪ ሞት ከዓ ናይ ዘላለም ምውታት ኮይንና ተኾኒና ከይነብር ከይንጠፍእ እኳ ዳኣስ ብዕኡ ኣሚንና ህይወት ክኾነልና ህይወት ክንካፈል ከምቲ ሙሴ ኣብ ምድረ በዳ ንተመን ዝሰቐለ ኢየሱስ ክርስቶስ ክንዲ ክንዳና መስቀል ተሰቒሉ ስለዚ እንታይ ኢየሱስ ወዲ ሰብ እውን ክስቀል ኣለዎ ኢሉ ክስቀለለኒ ኢሉ ወዲ ሰብ ክብል ከሎ ንርእሲ ጎይታ ክስቀለለኒ ኢሉ ኢየሱስ ክርስቶስ ንምንታይ ብኡ ኣሚንና ናይ ዘላለም ህይወት ምእንቲ ክኾነልና እዚ ናይ ሙሴ ታሪክ ኣብ ምድረ በዳ ተመን ዝሰቐለሉ ታሪክ ከምቲ ዝሓለፈ ዝበልናዮ እስራኤላውያን ካብ ግብፂ ናብ እስራኤል ናብ ኢየሩሳሌም ክጓዓዙ ከለዉ ናብ ከነኣን ክጓዓዙ ከለዉ ኣብ መንገዲ ኃጢአት ምስ ገበሩ እግዚኣብሔር ብተመን ቀፂዕዎም ናይ በረኻ ተመን ሊኢኹሎም ኣትማን ነኺሶም ንብዙሓት እስራኤላውያን ቀቲሎሞም እግዚኣብሔር ቀፂዕዎም ብኸምኡ መንገዲ ድሓር እስራኤላውያን ብንስሓ ናብ እግዚኣብሔር ምስ መፁ ሙሴ ንህዝቡ ሒዙ ናብ እግዚኣብሔር ምስ ቀረበ እግዚኣብሔር ከምዚ ኢልዎ ንሙሴ ኣብ ጉንዲ ኣብ ዕንጨይቲ ብነሃስ ጌርካ ናይ ተመን ቅርፂ ዘለዎ ብነሃስ ጌርካ ሰሪሕካ ኣብ ዕንጨይቲ ኣብ ጉንዲ ስቀሎ ኢልዎ
ስለዚህ ማንም ተመን ዝነኸሶ ሰብ መጽኡ ነተተሰቀለ ተመን እንተሪኡ بيوت كنبريو أي موتن يلوه እግዚአብሔር ንሙሴ ሙሴ ኸሙ ገይሩ እስራኤል በኸሙ መንገድ ድሒና እዚ ናይ ጎይታናን መድኃኒናን ኢየሱስ ክርስቶስ ሞት ምሳሌ ኣብ ገነት ኤደን ሰይጣን ተመን መሲሉ መጽኡ ንአዳም ነዲፍዎ ንሔዋን ነዲፉን አዳም ነዲፍዎ ኃጢአት ዝበሃል መርዚና ውስጥና እቲ ኃጢአት ቀታሊ መንፈሳውን ስጋውን ሞት ይዝቀትል ኃጢአት ናይ ተመን መርዚ ምናልባት ስጋው ሞት ቀትል ይኸል ነፍስ ግን ቀትል አይኸል ኃጢአት ግን ናይ ነፍስን ናይ ስጋን ሞት ይዘምጽ እሺት ምሳሌነቱ ስለዚህ ከመይሉ ይሰብ ካብዚ በአዳምን ሔዋንን ምክንያት ዝአተወ ናይ ሰይጣን ናይ ኃጢአት መርዚ ካፍት ሞት ዘስዕቦ ካፍት ሞት ንሱ ከመይሉ ሰብ ይተርፍተልና ናፍት ተተሰቀለ ኢየሱስ ክርስቶስ ብምጥማት ናው ዝጥምት በእምነት ንዑ ዝርኢ በእምነት ንዑ ዝቅበል ብኡ ዝምካሕ ብኡ ተስፋ ዝገብር ዝኣምን ቲ ናይ ኃጢአት መርዘብ ልዕልዩ ስልጣና ይህልዎን ህይወት ይቀጽል ስለዚህ መስቀል ኢየሱስ ክርስቶስ ህይወት እንረኽበሉ ምንጭ ህይወት ናይ ሞትና ተሰዓረሉ ምንጭ ህይወት ናይ ብኡ አሚንና ናይ ዘለዓለም ህይወት እንረኽበሉ ምንጭ ህይወት ናይ መስቀል ኢየሱስ ክርስቶስ ምንጭ ህይወት ናይ መስቀል ኢየሱስ ክርስቶስ ስለዚህ ናይ ጎይታናን መድኃኒና ኢየሱስ ክርስቶስ ናይ መስቀል ሞት ክንሓስብ ከለና ክንሓስቦም ዝግባአና ነገራት አለ ሞትና ተወሰደሉ ኃጢአትና ዘኽፍሎ ዋጋ ዝተኸፈለሉ ማለት ዝተበጀወና ሰይጣን ዝተሰዓረሉ ናዕዳ ጽሕፈትና ዝተደምሰሰሉ ህይወት ናይ ዘላለም ህይወትን ጽድቅን እንካፈለሉ እዩ ኢየሱስ ክርስቶስ ኣብ መስቀል ዝኸፈለ ዋጋ ስለዚህ ሞት በአዳም ህይወት በክርስቶስ እቲ ህይወት በክርስቶስ ግን በከምዚ መንገድ ይመጽ ማለት በመስቀል ሞት እቲ ህይወት መጽ ስለዚህ ናይ ክርስቶስ ኢየሱስ መስቀል ንዓና ትርጉሙ ብዙሕ እዩ ዓመት ተጸቢና እነኽብሮ ጥራይ ዘይኮነስ ዕለት ብእምነት ኣብ ህይወትና እንነብሮ ምንጭ ምድሓን መስቀል ኢየሱስ ክርስቶስ ሓራ ዘወጻናል መስቀል ኢየሱስ ክርስቶስ ቤዛነት ዝረኸብናል መስቀል ኢየሱስ ክርስቶስ ዕዳና ተዝደምሰሰሉ መስቀል ኢየሱስ ክርስቶስ ኃጢአትና ተወገደሉ መስቀል ኢየሱስ ክርስቶስ ሰይጣን ተሰዓረሉ መስቀል ኢየሱስ ክርስቶስ ህይወት ተኻፈልናል ምንጭ ምድሓና ኣብ መስቀል ኢየሱስ ክርስቶስ ዝኸፈለው ዋጋ ዝገበሮ መስዋዕትነት ንዓና ህይወት ንዓና ምድሓን ንዓና ነፃነት ዕዳና ዝተኸፈለሉ ሞት ተሰዓረሉ መስቀል ኢየሱስ ክርስቶስ ስሙ ለዘላለም ብሩኽ ይሁን ደሙ ኣብ መስቀል ዝፈሰሰ ደሙ ኣብ መስቀል ዝተቆረሰ ስግኡ እንታይ እዩ ንዓና ከምቲ ቅድሚ ሕዚ ዝበልክኹም ኣብ ዘሌዋውያን 17 ቁጥሪ 11 ደም ኃጢአት ዝስረየሉ ስሬት ኃጢአት ዝርከበሉ እዩ ደም ማለት ደም ህይወት ይትክል ህይወት ይውክል ደም ህይወት ይውክል ዘሌዋውያን 17 ቁጥሪ 11 ከምዚ ይብለና እግዚአብሔር በዓሉ ከምዚ ይልና ናይ ስጋ ህይወት ኣብ ውሽጢ ደም እዩ ዘሎሞ ናይ ስጋ ህይወት ኣብ ውሽጢ ደም እዩ ዘሎሞ ስርየት ኃጢአት ዝርከብ ከዓ ብደም እዩ ስርየት ኃጢአት ዝርከብ ከዓ ብደም እዩ ስርየት ኃጢአት ዝርከብ ከዓ ብደም እዩ ኣነ ድማ ስርየት ኃጢአት ምእንቲ ክትረኽቡ ኣብ መሰዊኢ ዝቐርብ ደም ሃብክኹም ኣብ መሰዊኢ ዝቐርብ ደም ሃብክኹም ንምንታይ ኃጢአት ምእንቲ ክስረይ ስለዚህ ደም እንታይ እዩ እንታይ ኢልና ኃጢአት ዝስረየሉ እዩ
مسكل زح زبله دم يسوع كريستوس انت عين انا ترجم ناي هاتياتنا سريت مركب خوينيو فسيسو ناي هاتياتنا سريت مركب خوينو فسيسو هاتيات بدم يزسر هاتيات بدم يزنص دم هيوت يوكل موت زلعل هاتيات زلعل اب كند حد هاتياتኛ زقرب زفسس نسريت حاتيات زقرب عمسوي زقرب دم كهلو خلوي سلازي عمسوي مسكال دم يسوع كريستوس فاسيسو دمو فاسيسو ني حاتيات نسريتي دمو فاسيسو نزي قدس باولوس اب افيسون معرف هذا بزغرم منجدي بدمو سريت حاتيات كن زخونلنا زنغرنا بدمو سريت حاتيات كم زخونلنا ينغرنا افيسون معرف هذا كاب قصري 3 جميره خم بكريستوس ركب منفساو بركات يبرسو بكريستوس ركب منفساو بركات ات بكل منفساو بركات بكريستوس غيرو اب سماي يزبارخنا ابو ناي غويتانا يسوع كريستوس እግዚአብሔር ይባረክ ቁጥር 4 አብ ቅድሚው ቅዱሳንን ነውሪ ዘይብልናን ምእንተ ክንከውን ቅድሚ ምፍጣር ዓለም በክርስቶስ ሐሬን በክርስቶስ ሐሬን ቁጥር 5 ስለዘፍቀረና በጽቡቅ ፈቃዱ በኢየሱስ ክርስቶስ ናቱ ውልድ ከገውን አቀድሙ መረጸና ስለዘፍቀረና በጽቡቅ ፈቃዱ በኢየሱስ ክርስቶስ ናቱ ውልድ ከገውን አቀድሙ መረጸና ቁጥር 6 ዚካ በቲ ዘፍቀሮ ወዱ ገይሩ ዘሃበና ክብር ጸጋ ምንት ክምስገን ቁጥር 7 ብኡ ማለት በደሙ ደህነት ምን ብኡ ማለት በደሙ ደህነት ከምቲ ሀብት ጸጎ ድማ ስሬት ኃጢአት ረኸብን ብኡ ማለት በደሙ ስለ ደሚና ንዘራዝበላ ስለ ደም ኢየሱስ ክርስቶስ በደሙ ድህነት ከምቲ ሀብት ጸጎ ድማ ስሬት ኃጢአት ረኸብና ስለዚህ ደም ኢየሱስ ክርስቶስ አመስቀል ዝፈሰሰ ደም ናይ ኃጢአትና ስሬት መርከቢ ናይ ኃጢአትና ዝለዓለሉ ኃጢአትና በምህረት ካባና ዝወገደሉ ስሬት መርከቢ ምንጭ ድህነትና እዩ ደሙ ማለት ነው እግዚአብሔር ስሙ ይባረክ ነዚዩ ዮሐንስ መጥምቅ ኢየሱስ ክርስቶስ ምስራዮ ከምዚሉ እነሆ ኃጢአት ዓለም ዘወግድ በጊዕ እግዚአብሔር ይለው ኢየሱስ ክርስቶስ ከበጊዕ እዩ አመስቀል ተሐሪዱ አቡሊ ኪዳን እትበጊዕ ይስዋ ነይሩ ኣብ ክንዲ ኃጢአተኛ በጊዕ ይስዋ ነይሩ ትበጊዕ ናይ ክርስቶስ ምሳሌ ኮይኑ ማለት አማናው በጊዕ እግዚአብሔር ስለና ተሰወም ደሙ ዘፍሰሰ ኢየሱስ ክርስቶስ እዩ ደሙ ስሬት ኃጢአት ዝረኸብናል ደሙ ኃጢአትና ዝተወገደል ደሙ ኃጢአትና ዝተሐጸበል ቅዱስ ዮሐንስ ኃጢአተኛታት ናምንስሃ ክምለሱ ክጽውዕ ከሎ ከምዚ ኢሉ ኣብ ቀዳማው መልእክቱ ምዕራፍ 1 ከምዚ ኢሉ ኣብ ምዕራፍ 1 ቁጥር 7 ደም ወዱ ኢየሱስ ክርስቶስ እውን ካብ ኩሉ ኃጢአት የንጸህና እዩ ደም ወዱ ኢየሱስ ክርስቶስ እውን ካብ ኩሉ ኃጢአት
የንጽህና ይሉ ስለዚህ ደም ኢየሱስ ክርስቶስ ለኃጢአትና ዝፈሰሰይ ማለት ንኃጢአትና ዝፈሰሰይ ዕብራውያን 12 ብጣዕሚ ዝፈትዎ ቃል ደጊምና ካልእ ግዜ ክንምለስ ወይና ብዛዕባ ደሙ ብዘገርም ነገር ይነግረና ብጣዕሚ ዘገርም ሚስጥር ይነግረና ኣብ ዕብራውያን ምዕራፍ 12 ቁጽሪ 24 ናይ እግዚአብሔር ቃል ከምዚ ይብል ናብቲ ናይ ሓድሽ ኪዳን ማእኸላይ መተዓረቂ ዝኾነ ኢየሱስን ናብቲ ካብ ደም አቤል ብዝበለፀ ዝዛረብ ምንዛሕ ደምን ኢኹም በፂሕኩም ዘለኹም ይብለና እግዚአብሔር ይመስገን ሓድሽ ኪዳን ከም እንፈልጦ ኢየሱስ ክርስቶስ ብደሙ ዝመስረቶ ኪዳን ሓድሽ እንሆ ብደመይ ዝኸውን ሓድሽ ኪዳን እዩ ጎይታ ኢየሱስ ክርስቶስ ገና ሐሙስ መዓልቲ ዓርብ መዓልቲ ቅድሚ ምስቃሉ ሐሙስ ምሸት ምስ ደቀ መዛሙርቱ ጎይታ ሓቢሩ ማኣዲ ቆርስ ከሎ እና ናይ ጎይታ ድራር ስርዓት ክሰርዕ ከሎ ከምዚ ኢልዎም እቲ ጽዋዕ ወይኒ ናይቲ ብደመይ ዝገብሮ ሓድሽ ኪዳን እዩ ሓድሽ ኪዳን ብደመይ ዝብል ቃል ኣሎ ብደመይ ስለዚ ሓድሽ ኪዳን ባዕሉ ኣብ ደም ኢየሱስ ክርስቶስ የተመስሪቱ ከም ኪዳን ማለት ብሉይ ኪዳን ኣብ ደም ኣባጊዕ ዝተመስረተ እዩ ኣብ ደም እንስሳ ዝተመስረተ እዩ ብሉይ ኪዳን ኣብ ሕጊ ተሕጊ ከዓ ብደም ዝጸኒዑ ነይሩ ኣብ ዘጸአት 24 ክነንብብ ከለና ኣብ ብሉይ ኪዳን እግዚአብሔር ንሙሴ ሕጊ ሂብዎ ሙሴ ከዓ መጺኡን እስራኤላውያን እቲ ሕጊ እሱ ኣንቢ ብሎም ድሓር ክንእዘዞ ኢና ኢሎም ስለዚ ብደም ጸኒዑ ማለት ብደም ተሓቲሙ ማለት ሓድሽ ኪዳን ግን ብሕጊ ወይ ከዓ ብደም ኣባጊዕ ዘይኮነስ ብደም ኢየሱስ ክርስቶስ ዝተመስረተ ሓድሽ ኪዳን ሓድሽ ያው ሓድሽ አረጊት ብሉይ ዝበሎ ጎይታ በዓሉ ሮሜ 8 ተንብቦ ከለኹም ነቲ ዝሓለፈ ኪዳን ብሉይ በሎ ነዚ ኪዳን ዚኻ ሓድሽ በሎ ይብለና በዓሉ እግዚአብሔር ነቲ ብሉይ ልዎ ነዚ ሓድሽ ይብሎ ሓድሽ ኪዳን ዝሕዘለናዮ ኪዳን ካብ ጎይታናን መድሓኒያን ኢየሱስ ክርስቶስ መስቀል ሞት ዝጅምር እቲ ዘለናይ ዘመን ኩሉ ዝሓቆፈ ንቅድሚት ዘሎ ዘመን ኩሉ ዝሓዘ እዚ ኪዳን እዚ ሓድሽ ኪዳን ይባሃል እዚ ኪዳን እዚ ብምንታይ ዝተመስረተ ኪዳን እዩ بدم يسوع كريستوس زيت مسرة كيدان سلزي يسوع كريستوس نايزا كيدان زيا ما خلاين متعارقن بزعارك متعارقن ما خلاين نتن كالك زيخن مهارين شابن እግዚአብሔርን ዘቃራራ شابن እግዚአብሔርን ዘቀራ በመስዋዕት ነቱ በደሙ ንዓና ምስሩሱ ምስ እግዚአብሔር አብ ወልድ መንፈስ ቅዱስ ዘተዓረቀና ብቸኛ በህታው መተዓረቀ መቀራረቢ ማእኸላይ ኢየሱስ ክርስቶስ ጥራይ ካሊ ማእኸላይ የለን ካሊ መተዓረቀ የለን ሰብን እግዚአብሔር ዘቀራረብ ኢየሱስ ክርስቶስ ጥራይ እዚ በደንቢ መጽሐፍ ቅዱስ በጠልቀት ይዘመር ቀጽሉ ከምዚ ይብለና ናብቲ ናይ ሓድሽ ኪዳን ማእኸላይ መተዓረቀ ዝኾነ ኢየሱስን ናብቲ ካብ ደም አቤል ብዝበለጸ ዝዛረብ ምንዛሕ ደምን ኢኹም በጽሕኩም ዘለኹም ይብለና ካብ ደም አቤል ንላዕሊ ዝዛረብ ኣብ መስቀል ተነዝሐ ደም ኢየሱስ ክርስቶስ ደም አቤል ታዩ እንተይልና ንእሽተይ መብርሂን መሃብ ዝኣክል ዘፍጥረት ምዕራፍ 4 ክንከድከለና ደቂ አዳም አቤልን ቃየልን ንረኽቦ ክልቲኦም ኣብ ቅድሚ እግዚአብሔር መስዋዕት ከቅርቡ ከሎ አቤል በእምነት መስዋዕት አቅሪቡ ቃየል ግን ብዘይ እምነት መስዋዕት አቅሪቡ ዕብራውያን 11 በእምነቶም ከም ዝተፈላለዩ ዝነግረና ስለዚህ እግዚአብሔር ናይ አቤል ደም አይሜና አቤል መስዋዕት ተቀቢልዎ ናይ ቃየል መስዋዕት ግን አይተቀበሎም ስለዚህ ቃየል ኣብ ልዕሊ አቤል ቀኒኡ ብቅንያት ምክንያት ንሓው አቤል ናብ በረኻ ወሲዱ ከም ዝቀተሎ ይነግረና መጽሐፍ ቅዱስ ብድሕሪኡ ደም አቤል ኣብ ቅድሚ እግዚአብሔር ከም ዘእወየ እግዚአብሔር ነትን ብዘይ ፍትሒ ዝፈሰሰ ደም አቤል ብዘይ ፍትሒ ዝሓለፈት ህይወት አቤል ከም ዝረአየ ይነግረና ስለዚህ እግዚአብሔር ንቃየል መጽታይሉ ደም ሓውካ ናበይ ይእወለሉ ንምንታይ ይእውዩ ፍትሒ ክሰፍነሉ እግዚአብሔር ክፈርድ ብድሕሪ እግዚአብሔር ኣብ ልዕሊ ቃየል ናይ ፍርዲ ቃላት ክዛረብ ከለው ኢና ነረ
ነዚህ እዊው ደም አቤል ተራእዩ እግዚአብሔር ሪእዎ ካኡን ላዕሊ ግን ዝዛረብ ደም ኢየሱስ ክርስቶስ ግን ኣብ መስቀል ተነዚዑ ፈሲሱ ተነጽጉ ንምንታይ ልዕሊ አቤል ዝዛረብ እንተይልና ደም ኢየሱስ ክርስቶስ ዝዛረብ ዘረባታይ ምሕረት እዩ ዝዛረብ ደም ኢየሱስ ክርስቶስ ናይ አቤል ለፍርዲ ፍረደለይ ናይ ኢየሱስ ክርስቶስ ግን ምሕረት ይኹን ንሰብ ኩሉ ምሕረት ይኹን ይሄው ንስሬት ኃጢአት ዝቀረበ ይሄው ዝፈሰሰ ይሄው ዝፈሰስኩ ይሄው ዝቀረብኩ ንምንጻህ ዝፈሰስኩ ንምሕረት ዝፈሰስኩ ስለዚህ ምሕረት ይኹን ኣብ ኃጢአተኛታት ኩሎም ናብዚ ዝጠመቱ ኩሎም ብእምነት ነዚ ዝተቀበሉ ኩሎም ምሕረት ይኹን ይሄው ምሕረት ይኹን ይሄው ምሕረት ይኹን ንምሕረት ዝፈሰሰ ደም ንምሕረት ዝቀረበ ደም ስለዚህ ደሙ ምሕረት ዝረኸብናሉ ብመንጽር ብሉይ ኪዳን ክሪኦ ከለና ሓደ ኃጢአተኛ ደም ክፈስስ ከሎ ንግዚኡ ናይ ኃጢአት ስርየት ረኺብካ ኣለኻ ኺድ ዝበሃል ምሕረት ኮይኑልካሉ ጊዜያዊ ምሕረት ኪድ ይበሃል ብመንጽር ሓድሽ ኪዳን ግን ሓደ ጊዜ ንሓዋሩ ዝፈሰሰ ደም ሓደ ጊዜ ግን ንኹሉ ጊዜ ዝሰርሕ ሓደ ጊዜ ዝፈሰሰ ግን ንኹሉ ጊዜ ዘርጽሕ ኣሕዋተይ ሕዚ እኮ ኃጢአት ተገይርና ዘንጽህና ሕዚ እውን ምሕረት ዝረአየልና እዚ ደም እዚ ካሊእ ነቕርቦ መስዋዕት የለን ኣሕዋተይ ንኃጢአትኩም ተቕርብዎ ካሊእ ትኸፍልዎ ዋጋ እንጸልዩ መጽሓፍ ቅዱሳዊ ኣይኮነን ደም ኢየሱስ ክርስቶስ ግን ኃጢአትኩም ዘንጽህ ስለዚህ ደሙ ንኃጢአትና ንምሕረት ንይቅርታ ንኃጢአት ስርየት ስለና ዝፈሰሰ ደሙ ስለና ዝፈሰሰ ደም ደሙ እግዚአብሔር ሽሙ ይባረክ ስለዚህ እንታይ ይብል ኣለኹ ደም ኢየሱስ ክርስቶስ ናይ ድሕነትና ምንጭ ኃጢአትና ስርየት ዝረኸብናሉ ደም ኢየሱስ ክርስቶስ ስለና እተነዝሐ ንምሕረት ኣብ ቅድሚ እግዚአብሔር ዝተራእየ ደም ኢየሱስ ክርስቶስ ሓድሽ ኪዳን ዝተተኽለሉን ዝጸንዐሉን ሓድሽ ኪዳን ማለት ውዕል ማለት ኮቨነንት ውዕል ማለት ስለዚህ ኣብ መንጎ ሰብን እግዚአብሔርን ዘሎ ኪዳን ብደም ኢየሱስ ክርስቶስ ዝኸውን ኪዳን ብማንም ኣይኮነን ናብዚ ኪዳን እዚ ክንመጽእ እንተኾና ብደም ኢየሱስ ክርስቶስ ብምእማን ኢና ንመጽእ ናብዚ ኪዳን እዚ ኪዳን ሓድሽ ኪዳን ኣነ ንስኹም ዘለናዮ ኪዳን ብደም ኢየሱስ ክርስቶስ ዝቆመ ኪዳን ስለዚህ ናብዚ ኪዳን እዚ ዝኣቱ ሰብ ናይዚ ኪዳን በረኸት ናይዚ ኪዳን ምሕረት ናይዚ ኪዳን ጸጋ ዝካፈል ብደም ኢየሱስ ክርስቶስ ዝነጽሐ ስርየት ኃጢአት ዝረኸበ ዝተቐደሰ ሰብ ብእምነት ደሙ ዘንጽሖ ሰብ ኣካል እዚ ኪዳን እዚ ዝኸውን ኣሕዋተይ ደሙ ንኃጢአትና ስርየት ዝፈሰሰ ትንሣኤ ኢየሱስ ክርስቶስ ክንመጽእ ከለና ትንሣኤ ኢየሱስ ክርስቶስ ከዓ እንደገና ኃጢአተኛ ነገርና ወዲቁ ፈሪሱ ተቀቲሉ ሞይቱ ሓድሽ ህይወት ምስ ክርስቶስ ሓድሽ ህይወት ሓድሽ ናይ ጽድቂ ህይወት ሒዝና ዝተሳእናሉ እዩ ትንሣኤ ናብ ሮሜ ምዕራፍ 6 ክወስደኩም ብዛዕባ ትንሣኤ ሞት ትንሣኤ ዝዛረብ ክፍሊ ካብ ቁጥሪ 5 ጀሚረ ክንብቦ ሞቱ ብዝመስል ሞት ምስኡ እንተሓቢርና ትንሣኤው ብዝመስል ትንሣኤ እውን ምስኡ ክንሓበር ኢና ደጊም ንኃጢአት ከይንግዛእ እቲ ሓጢእ ሰብነትና ምእንቲ ክሰዓር እቲ ኣረጊ ሰብነትና ምስኡ ከም ዝተሰቕለ
نفلتنا اتزموتا كاب حطيات حرا وصيم نحنا مس كريستوس ميتنا مس كريستوس مويتنا مسؤ دما بهيوت كم نبرنا امننا مسؤ دما بهيوت كم نبرنا امننا اتي كم موت استسا كريستوس مليشو كم زي موت نفلتنا دقيم موت ابلعلي سلطان يبل نسو بموتو نحاورو حدا غزي نحاتيات يزموتا بهيوتو غنا እግዚአብሔር ይዝ ነበር كم دما نسخاتكم حاتيات كيتغبرو كم زموتكم بيسوس كريستوس كنا እግዚአብሔር ያውያን كم زخونكم نرسخم ቆጻሮ ይብላል ስለዚህ በትንሳኤ ኢየሱስ ክርስቶስ ሕያውነት ሐዱሽነት ናይ ትንሳኤ ሕይወት استخافلናል ትንሳኤ ኢየሱስ ክርስቶስ ልክ ኢየሱስ ክርስቶስ ከሞት ከሎ ኃጢአትና አረጊት ማንነትና እግዚአብሔር ዘይፎቶ ነገርና ሙሱ ከም ዝሞታ ኢየሱስ ክርስቶስ ከተሰኸለኸ ሐዱሽ ሕይወት ለእግዚአብሔር ክብር ዝኸውን ሕይወት ንጹህ ዝኾነ ሕይወት ቅዱስ ዝኾነ ሕይወት በውስጥ መንፈስና ተኻፊልና ምስኡ ከም ዝተሳና ይዘርኤና ትንሳኤው ሐዱሽ ሕይወት ረኸብናሉ ትንሳኤው እንደገና ተንሳናሉ ትንሳኤው እንደገና ዝተወለድናሉ ትንሳኤው እንደገና ኻሊና ይጽድቅ ኽዳን ተኸደናሉ ትንሳኤው ውልድ እግዚአብሔር ዝኾንናል ትንሳኤው ሞቱ ኃጢአትና ዝተኸፍለሉ አረጊት ነገርና ዝሞተሉ አረጊት ሰብነትና ዝሞተሉ ትናይት ማሊ ዝነበረ እግዚአብሔር ዝጸልኦ በአዳም ምክንያት አብላዕና ዝነበረ ነገር ሁሉ ተጸረገሉ ሞቱ ትንሳኤው እግዚአብሔር ዝለሊ ሐዲስ ሕይወት ዝለበስናሉ ውልድ እግዚአብሔር ዝኾንናሉ ዝተወለድናሉ ትንሳኤው ዮሐንስ ወንጌል ምዕራፍ 12 ኢየሱስ ክርስቶስ ብዛዕባ ሞትን ትንሳኤው ምሳሌያዊ በዝኾነ መንገዲ ተዛሪቡ ንዓናውን ዘካተተ ሐሳቢ ተዛሪቡ ሰርናይል ወዲጋ ሞይ በስቢሳ እንተ ዘይት ሞይታ እንደገና ብዙሕ ኮይና ክትወጽእ ኣይትኽእልን ኢሉ ጌታ ስለዚህ ኢየሱስ ክርስቶስ አመስቀል ሞት ሞይቱ መቃብር ቀቢሮም አብሳል ሳይ መዓልት ግን ከም ሐድሽና አይና አሁምን ሒዙ ተንሲኡ بخبري تنسيو بناي كبري أكال تنسيو كسكال كله حتى أنا تشكيمي تسقي كتنسخل لكن بخبري تنسيو حتى أنا راجيفو تنسيو سلسلة يسوع كريستوس بخبري مسوس تنسانا له ولد እግዚአብሔር ዝሆንናሉ ጸጋን ህይወትን እግዚአብሔር ዝተካፈልናሉ ተሳይ ኢየሱስ ክርስቶስ ዝተሐደስናሉ ከም ሐድሽ ተንሳናሉ ከም ሐድሽ ተንሲና ولد እግዚአብሔር ዝሆንናሉ ተሳይ ኢየሱስ ክርስቶስ ስለዚህ አህዋታይ ደሙን ትንሳኤውን ናይ ጎይታና ንዓና ትርጉም አለው شمون زلال مستبارك يا لما عندي داينارينا دم يسوع كريستوس تنسى يسوع كريستوس ينارينا قصالي نايزي قصال زخونه خفلي حيزلكم كمصيه كسعشعو سلام نقني እግዚአብሔር በረከቱ አባኻትኩም ይግበር በነገር ሁሉ ገጽ ይብርሃልኩም እግዚአብሔር ይባርክኩም ተባረኩ بهيوت كسع زلخو كبارخكا بسمكا نقداوي كالعلاني مزمور داويت معرف سوسان سلستن فقدي 4 زهيت التاخس حلاوي نايزا نفسي امون وسام بهيوت كساب زلخو كزمري كمسكنكا سمكا خطوعوي نحواتيون كنقري يسوس نفغرخا عبكني محبر كمسكروي زيت التاخس حلاوي
نايزا نفسي يمون وسام هيوات كسب زلخو كزمري كمسكنك سمكا خطوعوي نحواتيون كنكري يسوس الفقرها عبدني محبر كنسكروي بكهنات كل ساعة كي يقلقلو موت سلازة عقتهم أتهم قدامت كهنات بزحات نبرو إيسوس قنان زي العالم زنبر سلازخنا زي حلف كهنات هلو ملكت باولوس نفس الإبراويان عراف شوعته كافقد 23 كساب 24 بزحر مسواتي هدم دي بيلاتات موت بزقدبو هاي أوريد كهنات بناي موت أقلقلو هاي كون اندحنتي بقزا دم كايو هوليك كاهني كنتكا زالعالماويو موت مقابر هاي قدبونيو سلازي أفخاز وكل من اللوني زيكا غمدحن أو إيسوس سمون أملاخي عمي واتي سخاني قسلي عمين زيت التافس حلاوي نايزا نفسي يمون وسام هيوات كسب زلخو كزمري كمسكنك سمكا خطوعوي نحواتيون كنكري يسوس الفقرها عبدني محبر كنسكروي بو كندحن زقبا كالق سم ኣብ ትሕቲ ሰማይ ንሰብ ኣይተዋህበን እሞ ምድሓን ብሓደ ካልእ ከተይልዎ ግብረ ሃዋርያት ምዕራፍ 4 ፍቕዲ 12 سمكايو حيلي سيطان زي سعرلو من جبرختي كهال اي زي بلو ندحنا تيلو زيتوحب النسم بزيكا يسوس كهبتو خاليلون إيسوس إيسوس كبلي بمحليت مسكانة قويمة إيسوس إيسوس مالو نخبرو هيا زمرو إيسوس إيسوس نبل مرحانيتيو أبون وكل آمين زيت التافس حلاوي نايزا نفسي يمون وسام هيوات كسب زلخو كزمري كمسكنك سمكا خطوعوي نحواتيون كنكري يسوس الفقرها عبدني محبر كنسكروي كساب حجي حنتكوا بالسماء أي لمن كمون حقوسكم ملؤ من تكخون لمنو كترخبوا جمعكم وانجيل يوحنس عراف 16 فقد 24 باسم كان لمن باسم كان ركب باسم كان تسوو باسم كان سعير اتلونا نبلو اتكنا سنكنا إيسوس مكايو عين زهبنا كميسي كم تقال كازلو كل لقى باسمك كنقبرو سلازينا أبخان وكل من اللونا بزيكا غمجحن أو إيسوس امون أغلقنا أملخون مسكانا نعاقا أو إيسوس امون أغلقنا أملخون مسكانا نعاقا أو إيسوس امون أغلقنا أملخون مسكانا نعاقا آمين
ራእይ ምዕራፍ 6 ሽዑ እትበጊ ካብቲ 7 ማሕተማት ነቲ ቀዳማይ ክፈትሖ እንተሎ ረአኹ። ሓደ ካብቶም 4 እንስሳ ድማ ከም ነጎድጓድ ብዝመስል ድምፂ ንዓርእ እንትብል ሰማዕኹ። እነሆ ከዓ ኣምበላይ ፈረስ እንትወፅእ ረአኹ። እቲ ዝተቐመጦ ድማ ቀስቲ ሒዙ ነበረ። ኣኽሊል እውን ሃብዎ። ክስዕር ወፀ፣ ሰዓረ ድማ። እቲ በጊዕ ነቲ ካልኣይ ማሕተም ምስ ፈትሖ ድማ እቲ ካልኣይ እንስሳ ንዓርእ በለኒ። ካልእ ቀይሕ ፈረስ ድማ ወፀ። ነቲ ዝተቐመጦ እውን ሰባት ንስንሳቶም ንኽቃተሉ ካብ ምድሪ ሰላም ከጥፍእ ስልጣን ተዋሃቦ። ዓብዪ ሰይፊ እውን ተዋሃቦ። ነቲ ሳልሳይ ማሕተም ምስ ፈትሖ እቲ ሳልሳይ እንስሳ ንዓርእ ክብል እንተሎ ሰማዕኹ። እነሆ ጸሊም ፈረስ እውን ረአኹ። እቲ ዝተቐመጦ ከዓ ኣብ ኢዱ ሚዛን ሒዙ ነበረ። ካብ ማእኸል እቶም 4 እንስሳ ድማ ከም ድምፂ ሰብ ብዝመስል ሓደ መስፈር ስርናይ ብዲናር 3 ምሸት ስገም ከዓ ብዲናር ዘይትን ወይንን ግና ኣይትጉዳእ እንትብል ሰማዕኹ። ነቲ 4ይ ማሕተም ምስ ፈትሖ ከዓ ድምፂ እቲ 4ይ እንስሳ ንዓርእ ክብል እንተሎ ሰማዕኹ። እነሆ ድማ ግራጫ ፈረስ ረአኹ። ስም እቲ ተቐሚጥዎ ዝነበረ እውን ሞት እዩ። ሲኦል እውን ይስዕቦ ነበረ። ኣብ ልዕሊ እቲ 4ይ ክፋል ምድሪ ብኹናት፣ ብጥሜት፣ ብፌራ፣ ብኣራዊት ምድሪ ገይሮም ንኽቐትሉ ስልጣን ተዋሃቦም። ነቲ 50ይ ማሕተም ምስ ፈትሖ ድማ ነፍሳት እቶም ምእንቲ ቃል እግዚኣብሔርን ስለ እቲ ዝሃብዎ ምስክርነትን ዝተሓረዱ ኣብ ትሕቲ መሰዊኢ ረአኹ። ዓው ብዝበለ ድምፂ ከዓ ኦ ቅዱስን ሓቀኛን ዝኾንካ ጎይታ ክሳብ መዓዝ ኢኻ ዘይትፈርድ? ነቶም ኣብ ምድሪ ዘለውኸ ክሳብ መዓዝ ኢኻ ሕነደምና ዘይትፈድዮም? እናበሉ ጠርዑ። ንነፍሲ ወከፎም ድማ ጻዕዳ ክዳን ተዋሃቦም። ቁጽሪ እቶም ከምኣቶም ክቕተሉ ዘለዎም ብጾቶም ኣገልገልትን ኣሕዋቶምን ክሳዕ ዝመልእ ከዓ ገና ንቑሩብ ዘመን ከዕርፉ ተነግሮም። እቲ በጊዕ ነቲ 6ይ ማሕተም ክፈትሖ እንተሎ ከዓ ረአኹ። ብርቱዕ ምንቅጥቃጥ ምድሪ ኾነ። ፀሓይ ከም ወጮ ጸለመት፣ ወርሒ እውን ኩለንትናኣ ከም ደም ኮነት። ኦም በለስ ብርቱዕ ንፋስ ነነው ምሰበላ ነቲ ዝጉዕ ፍሪኣ ከም ተርግፍ፣ ከምኡ ከዓ ከዋክብቲ ሰማይ ኣብ ምድሪ ረገፉ። ሰማይ እውን ከም ብራና ተጠቕሊሉ ጠፍአ። ኩሎም እምባታትን ደሴታትን ካብ ሰስፍራኦም ተወገዱ። ነገሥታት ምድርን መሳፍንትን ኣሕሉቕ ሰራዊትን ሃብታማትን ሓያላትን ኩሎም ባሮትን ጭዋታትን ኣብ በዓትታትን ኣብ መንጎ ኣኻውሕ እምባታትን ተሓብኡ። ንእምባታትን ነኻውሕን ድማ ካብ ገጽቱ ኣብ ዝፋን ተቐሚጡ ዘሎን ካብ ቁጥዐ ትበጊዕን ኣብ ልዕሊና ወዲቕኩም ከውሉና እታ ዓባይ መዓልቲ ቁጥዐኦም መጽኣያ እሞ መንከ ይደው ክብል ዝኽእል በልዎ። ራእይ ምዕራፍ 7 ብድሕሪ ዙይ እቶም 4 መላእኽቲ ኣብ 4 መኣዝን ምድሪ ደው ኢሎም ረአኹ። ንሳቶም ኣብ ምድሪ ወይ ኣብ ባሕሪ ወይ ኣብ ዝኾነ ኣእዋም ንፋስ ምእንቲ ኸይነፍስ ነቶም 4 ንፋሳት ምድሪ ሒዞምዎም ነበሩ። ንዘለዓለም ሕያው ናይ ዝኾነ ማህተም ዝሓዘ ካልእ መልኣኽ ካብ ምብራቕ ክወፅእ እንተሎ ረአኹ። ንሱ ከዓ ነቶም ንምድርን ንባሕርን ክጐድኡ ስልጣን ዝተዋሃቦም 4 መላእኽቲ ብብርቱዕ ድምፂ ጸውዖም እሞ ነቶም ኣገልገልቲ ኣምላኽና ኣብ ገግንባሮም ማህተም ክሳብ እንገብረሎም ንምድሪ ወይ ንባሕሪ ወይ ንእዋም ኣይትጉድእዎም በሎ። ቁጽሪ ናይቶም ማህተም ዝተገብረሎም ክንደይ ከም ዝኾነ ድማ ሰማዕኹ። ካብ ኩሉ ነገድ እስራኤል ማህተም ዝተገብረሎም 144,000 ነበሩ። እቶም ማህተም ዝተገብረሎም ካብ ነገድ ይሁዳ 12,000፣ ካብ ነገድ ሮቤል 12,000፣ ካብ ነገድ ጋድ 12,000፣ ካብ ነገድ ኣሴር 12,000፣
ካብ ነገድ ንፍታሌም 12,000 ካብ ነገድ ምናሴ 12,000 ካብ ነገድ ስምዖን 12,000 ካብ ነገድ ሌዊ 12,000 ካብ ነገድ ይሳኮር 12,000 ካብ ነገድ ዛብሎን 12,000 ካብ ነገድ ዮሴፍ 12,000 ካብ ነገድ ብንያም 12,000 ነበሩ። ድሕሪ ድማ እነሆ ካብ ኩሎም ኣሕዛብን ዓሌታትን ህዝብታትን ካብ ኩሉ ቋንቋታትን ዝተኣከቡ ሓደ እኳ ቖጽሮም ዘይኽእል ብዙሓት ሰባት ጻዕዳ ክዳውንቲ ተኸዲኖም ጨናፍር ስየ ኣብ ኣእዳዎም ሒዞም ኣብ ቅድሚ እቲ ዙፋንን ኣብ ቅድሚ እቲ በጊዕን ደው ኢሎም እንተለዉ ረአኹ። ብዓብዪ ድምፂ ኸዓ ንዝሓን ናይ ያለፈኻን ተቐሚጡ ዘሎ ኣምላኽናን ናይ በጊዕ እዩ እናበሉ ጸርሑ። እቶም መላእኽቲ ኹላቶም ኣብ ዙርያ እቲ ዙፋንን እቶም ኣሕልቑን እቶም 4 እንስሳን ቆሙ። ኣብ ቅድሚ እቲ ዙፋን ብግንባሮም ተደፊኦም ከዓ ንእግዚኣብሔር ሰገዱሉ። ከምዚ ከዓ ይብሉ ነበሩ፣ ኣሜን። ውዳሴ ዜማን ጥበብን ምስጋናን ክብርን ስልጣንን ሓይልን ንዘለዓለም ንኣምላኽና ይኹን ኣሜን። ሓደ ካብቶም ኣሕሉቕ ድማ እዞም ጻዕዳ ክዳውንቲ ዝተኸደኑስ እንታወት እዮም? ካበይ ከእዮም መጺኦም? ኢሉ ጠየቐኒ። ኣነ ድማ ጐይታይ ንስኻ ትፈልጥ በልክዎ። ንሱ ከዓ እዚኣቶም ካብቲ ብርቱዕ መከራ ዝወፁ ክዳውንቶም እውን ብደም እቲ በጊዕ ሓጺቦም ዘጻዕደው እዮም። ስለዚ ኣብ ቅድሚ እቲ ዙፋን እግዚኣብሔር እኔው ኣብታ መቕደስ እውን ለይትን መዓልትን የገልግልዎ ኣለዉ። እቲ ኣብቲ ዙፋን ተቐሚጡ ዘሎ ከዓ ድንኳኑ ተኺሉ ኸጽልለሎም እዮም። ድሕሪ ሕዚ ኣይጠምዩን ኣይጸምኡን፣ ፀሓይ ኮነ ሃሩር ድማ ኸቶ ኣይረኽቦምን እዮም። እቲ ኣብ ማእኸል ዙፋን ዘሎ በጊዕ ኽጓስዮም ናብ ዒላታት ማይ ህይወት እውን ክመርሖም እዮም። እግዚኣብሔር እውን ካብ ዒንቶም ኩሉ ንብዓት ክሕብሰሎም ይሞም በለኒ። ራእይ ምዕራፍ 8 እቲ በጊዕ ነቲ 7ይ ማሕተም ምስ ፈትሖ ከዓ ኣብ ሰማይ ንፍርቂ ሰዓት ዝኣክል ህድኣት ኮነ። ድሕሪ ኣብ ቅድሚ እግዚኣብሔር ደው ዝበሉ 7 መላእኽቲ ረአኹ። 7 መለኸት እውን ተዋሃቦም። ካልእ መልኣኽ እውን ወርቂ ጽና ሒዙ መጸሞ ኣብ ቅድሚ መሰዊኢ ደው በለ። ምስቲ ጸሎት ኩሎም ቅዱሳን ወሲኹ ኣብ ልዕሊ እቲ ኣብ ቅድሚ ዙፋን ዘሎ መሰዊኢ ወርቂ ምእንቲ ከቕርቦ ከዓ ብዙሕ ዕጣን ተዋሃቦ። ትክ እቲ ዕጣን ከዓ ምስቲ ጸሎት ቅዱሳን ኮይኑ ካብ ኢድ እቲ መልኣኽ ናብ ቅድሚ እግዚኣብሔር ዓረገ። እቲ መልኣኽ ድማ ነቲ ጽንሃ ወሲዱ ካብቲ ኣብ መሰዊኢ ዘሎ ዋህሪ ሓዊ መልኦ ናብ ምድሪ እውን ደርበዮ። ነጐድጓድን ዓብዪ ድምፅን መብረቕን ምንቅጥቃጥ ምድርን ከዓ ኾነ። እቶም 7 መለኸት ዝሓዙ 7 መላእኽቲ ድማ መለኸት ክነፍሑ ተዳለዉ። እቲ ቀዳማይ መልኣኽ መለኸቱ ነፍሐ። ደም ዝተሓወሶ በረድን ሓውን ድማ መጸ። ናብ ምድሪ እውን ተደርበየ። ሲሶ ምድሪ ነደደ፣ ሲሶ ኣእዋም እውን ነደደ፣ ኩሉ ለምለም ሳዕሪ እውን ነደደ። እቲ ካልኣይ መልኣኽ እውን መለኸቱ ነፍሐ። ሃልሃል እናበለ ዝነድድ ዓብዪ እምባ ዝመስል ነገር ድማ ናብ ባሕሪ ተደርበየ። ሲሶ ባሕሪ ድማ ደም ኮነ። ሲሶ ናይቲ ኣብ ባሕሪ ዝነብር ህይወት ዘለዎ ፍጡር እውን ሞተ። ሲሶ መራኸብ እውን ጠፍአ። እቲ ሳልሳይ መልኣኽ ከዓ መለኸቱ ነፍሐ። ዓብዪ ኮኸብ ከም ሽግ እናነደደ ካብ ሰማይ ወደቐ። ኣብ ሲሶ ሩባታትን ኣብ ዓይኒ ማያትን ድማ ወደቐ። ስም እቲ ኮኸብ ከዓ ምረት እዩ ዝበሃል። ሲሶ ማያት ድማ መረረ። እቲ ማይ መሪር ብምዃኑ እውን ብሰንኪ እቲ መሪር ማይ ብዙሓት ሰባት ሞቱ። እቲ 4ይ መልኣኽ እውን መለኸቱ ነፍሐ። ሲሶ ፀሓይን ሲሶ ወርሕን ሲሶ ከዋኽብትን ተወቕዐ። ናይ ብርሃኖም ሳልሳይ ኣፍ ድማ ጸልመተ። ስለዙይ ሲሶ መዓልቲ ጸልመተ፣ ሲሶ ለይቲ ከዓ ብዘይ ብርሃን ወርሕን ከዋኽብትን ኮነ። ድሕሪ ሓደ ንስሪ ኣብ ማእኸል ሰማይ ክዝምብ እንተሎ ረአኹ። ዓው ዝበለ ድምፂ ከዓ እቶም 3 መላእኽቲ ነተን ተሪፈን ዘለዋ መለኸት ምስ ነፍሕወን ነቶም ኣብ ምድሪ ዝነብሩ ዘለዉ ወይለኦም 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 እንትብል ሰማዕኹ።
ራእይ ምዕራፍ 9 እቲ ሓምሻይ መልአኽ ድማ መለኸቱ ነፍሐ ኮኸብ ከዓ ካብ ሰማይ ናብ ምድሪ ክወድቕ እንተሎ ረአኹ መፍትሕ ዓሚቕ ጉድጓድ እውን ተዋሃቦ እቲ ኮኸብ ድማ ነቲ ዓሚቕ ጉድጓድ ከፈቶ ካብቲ ጉድጓድ ከዓ ከም ትኪ ዓብዪ እቶን ዝመስል ትኪ ወፀ ብትኪ እቲ ጉድጓድ ድማ ፀሓይን ኣየርን ጸልመተ ካብቲ ትኪ እውን ኣንበጣ ናብ ምድሪ ወፀ ከምቲ ንዕንቅርቢታት ምድሪ ሓይሊ ዘለወን ከዓ ሓይሊ ተዋሃቦ ነቲ ኣንበጣ እውን ነቶም ኣብ ግንባሮም ማሕተም እግዚኣብሔር ዘይብሎም ሰባት ጥራሕ ደኣ እምበር ኣብ ምድሪ ንዘሎስ ንሳዕሪ ወይ ንዘለምለመ ኩሉ ወይ ንእዋም ኣይትጉድኣዮም ተባሂሉ ተነግሮ ትቐትሎም እንተይኮነስ ን5 ወርሒ ከሳቀዮም ስልጣን ተዋሃቦ እቲ ምስቃዮም ከዓ ከምቲ ዕንቅርቢት ንሰብ ክትነክስ እንተላ ዘሳቒ እዩ በተን መዓልትታት እቲኣተን ሰባት ንሞት ይደልይዋ ግና ኣይረኽዋን እዮም ሙማት እውን ክምነዩ እዮም ሞት ግና ካብኣቶም ክርሕቕ እዩ ትርኢት እቲ ኣንበጣ ድማ ንውግእ ከም ዝተዳለዉ ኣፍራስ ይመስል ነበረ ኣብ ርእሱ እውን ኣኽሊላት ወርቂ ዝመስል ነበሮ ገጹ ከዓ ከም ገጽ ሰብ ነበረ ከም ጸጉሪ ኣንስቲ ዝመስል ጸጉሪ ድማ ነበሮ ኣስናኑ እውን ከም ኣስናን ኣናብስ ነበረ ድርዒ ሓፂን ዝመስል ድርዒ ነበሮ ድምፂ ኣኽናፉ እውን ከም ድምፂ እቶም ናብ ውግእ ዝጋልቡ ብዙሓት ኣፍራስን ሰረገላታትን ነበረ ከም ጭራ ዕንቅርቢት ዝመስል ጭራን ሕንዝን ነበሮ ን5 ወርሒ ንሰባት ምእንቲ ክጐድኦም ከዓ ኣብ ጭራኡ ሓይሊ ነበሮ ንጉስ ኣለዎም ንሱ መልኣኽ ማዕሙቕ እዩ ስሙ ብዕብራይስጢ ኣብዶን ብግሪክ ከዓ ኣጶልዮን ይበሃል ነበረ እቲ ቀዳማይ መከራ ሓሊፉ ድሕሩዚ ከዓ እንሆ ገና 2 መከራ ይመጽእ ኣሎ እቲ ሻርሻይ መልኣኽ እውን መለኸቱ ነፍሐ ካብተን 4 ቀርኒ ናይቲ ኣብ ቅድሚ እግዚኣብሔር ዘሎ ብወርቂ ዝተሰርሐ መሰውኡ ከዓ ድምፂ ክወፅእ እንተሎ ሰማዕኹ ነቶም ኣብቲ ዓብዪ ሩባ ኤፍራጥስ ተኣሲሮም ዝነበሩ 4 መላእኽቲ ፍትሓዮም በሎ እቶም ነዛ ሰዓት እዚኣን ነዛ መዓልቲ እዚኣን ነዛ ወርሒ እዚኣን ነዛ ዓመት እዚኣን ዝተዳለዉ 4 መላእኽቲ ሲሶ ደቂ ሰብ ምእንቲ ክቐትሉ ተፈትሑ ቁፅሪ ናይቶም ሰራዊት ፈረሰኛታት ድማ 2,000 ግዜ እልፊ ከም ዝኾነ ሰማዕኹ ብራእይ ድማ ነቶም ኣፍራስን ነቶም ተቐሚጦምዎም ዝነበሩን ረአኽዎም ድርዖም ከዓ ከም ሓዊ ቀይሕ ከም ያክንቲ ሰማያዊ ከም ዲን ድማ ብጫ ዝመስል ነበረ ኣራእስ እቶም ኣፍራስ ከም ኣራእስ ኣናብስ ይመስል ነበረ ካብ ኣፎም እውን ሓውን ትክን ዲንን ይወፅእ ነበረ በቲ ካብ ኣፎም ዝወፅእ ሓውን ትክን ዲንን በዘን 3 መዓታት እዚኣተን ሲሶ ሰብ ተቐትለ ሓይሊ እቶም ኣፍራስ ኣብ ኣፎምን ኣብ ጭራኦምን እዩ እቲ ጭራኦም ተመን እዩ ዝመስል ርእሲ እውን ኣለዎም ብኡ ገይሮም ድማ እዮም ዝጐድኡ እቶም በዘን መዓታት እዚኣተን እንተይተቐትሉ ዝተረፉ ሰባት ካብቲ ግብሪ ዕዳዎም ኣይተነስሑን ንኣጋንንትን ነቶም ክርእዩ ወይ ክሰምዑ ወይ ክኸዱ ዘይኽእሉ ብወርቅን ብብሩርን ብነሃስን ብእምንን ብዕንፀይትን ዝተሰርሑ ጣዖታት ምብላኽ ኣይሓደጉን ሰብ ካብ መቕታልን ብኣስማት ካብ ምጥንቋሎምን ካብ ምንዝርናኦምን ካብ ስርቆምን ኣይተነስሑን ራእይ ምዕራፍ 10 ድሕሪዙይ ካልእ ብርቱዕ መልኣኽ ደመና ተወንዚፉ ካብ ሰማይ ክወርድ እንተሎ ረአኹ ኣብ ልዕሊ ርእሱ ከዓ ቀስተ ደመና ነበረ ገጹ ድማ ከም ፀሓይ ብሩህ ነበረ እእጋሩ እውን ከም ዕማድ ሓዊ ነበራ ኣብ ኢዱ ከዓ ሓንቲ ንእሽተይ ቅልዕቲ መጽሓፍ ነበረቶ የማነይቲ እግሩ ኣብ ባሕሪ ጸጋመይቲ እግሩ ድማ ኣብ ምድሪ ረገጸ ከም ዝጓዝም ኣንበሳ ከዓ ብብርቱዕ ድምፂ ጸርሐ ምስ ጸርሐ ድማ እቶም 7 ነጐድጓዳት ድምፂ ኣስምዑ እቶም 7 ነጐድጓዳት ድምፆም ምስ ኣስምዑ ክጽሕፍ ደለኹ እንተኾነ ካብ ሰማይ ነቲ እቶም 7 ነጐድጓዳት ዝተዛረብዎስ ሕተሞ ዳንበር ኣይትጽሓፎ ዝብል ድምፂ ሰማዕኹ እቲ ኣብ ባሕርን ኣብ ምድርን ደው ኢሉ ዝረኣኽዎ መልኣኽ ድማ የማነይቲ ኢዱ ናብ ሰማይ ኣልዓለ እሞ በቲ ንዘለኣለመ ዓለም ሕያው ዝኾነ ንሰማይን ኣብ ውሽጡ ዘሎን ንምድርን ኣብ ውሽጡ ዘሎን
ንባሕርን ኣብ ውሽጡ ዘሎን ብዝፈጠረ እግዚኣብሔር መሓለሞ ደጊምስ ኣይድንጉን እዩ እንተኾነ በተን እቲ ሸውዓይ መልኣኽ ድምፂ መለኸት ዘስምዐለን መዓልትታት ከምቲ ነቶም ኣገልገልቱ ነቢያት ዝበሎም ሽዑ እቲ ምስጢር እግዚኣብሔር ክፍጸም እዩ እቲ ካብ ሰማይ ዝሰማዕዎ ድምፂ ከዓ ኪድሞ ነታ ኣብ ኢድቲ ኣብ ባሕርን ኣብ ምድርን ደው ኢሉ ዘሎ መልኣኽ ዘላ ቅልዕቲ መጽሓፍ ውሰዳ ኢሉ ደጊሙ ተዛረበኒ ናብቲ መልኣኽ ከይደ ድማ ነታ ንእሽተይ መጽሓፍ ሃበኒ በልክዎ ንሱ ከዓ ውሰዳ እሞ ብላዕያ ንኸብድኻ መራር ክትከውን እያ ኣብ ኣፍካ ግና ከም መዓር ጥዕምቲ ክትከውን እያ በለኒ ነታ ንእሽተይ መጽሓፍ ከዓ ካብ ኢድ እቲ መልኣኽ ወሲደ በላዕኽዋ ኣብ ኣፈይ ከም መዓር ጣዓመትኒ ምስ በላዕኽዋ ግና ንኸብደይ መረረታ እሞ ኣብ ልዕሊ ብዙሓት ህዝብታትን ኣህዛብን ዝተፈላለየ ቋንቋታት ንዝዛረቡ ህዝብን ነገሥታትን ደጊምካ ክትንብእ ኣለካ በለኒ ራእይ ምዕራፍ 11 ድሕሪ ዙይ ዘንጊ ዝመስል መዐቀኒ ተውሃበኒ እሞ ተስእ ነቲ መቕደስ እግዚኣብሔርን ነቲ መሰውዕን ዓቅኖም ነቶም ኣብኡ ዝሰግዱ ዘለዉ እውን ቁጸሮም በለኒ እቲ ብወፃኢ መቕደስ ዘሎ ቅጽር ግና ንህዛብ ተዋሂቡ እዩ እሞ ሕደጎ ኣይተዓቅኖም ኣህዛብ ከዓ ነታ ቅድስቲ ከተማ 42 ወርሒ ክረግጽዋ እዮም ነቶም 2 መሳኽረይ ወጨ ተኸዲኖም 1260 መዓልቲ ክንበዩ ሓይሊ ክህቦም እየ በለኒ እዚኣቶም ኣብ ቅድሚ እቲ ጐይታ ምድሪ ዝቖሙ 2 ዋሊዕን 2 ቀወምቲ ቀናዲልን እዮም ሓደ እኳ ክጐድኦም እንተደለ ካብ ኣፎም ሓዊ ይወፁ እሞ ንጸላዕቶም የቃጽሎም እቲ ክጐድኦም ዝደሊ ብኸምዚ ክቕተል እዩ እዚኣቶም በተን ዝንበዩለን መዓልትታት ዝናብ ምእንቲ ኸይዘንም ንሰማይ ክዓጽዎ ስልጣን ኣለዎም ንማያት ናብ ደም ክልውጥዎ ንምድሪ ከዓ ብዝደለይዎ ዓይነት ክቐስፍዋ ስልጣን ኣለዎም ምስክርነቶም ምስ ፈጸሙ ድማ እቲ ካብ ዓሚቕ ጉድጓድ ዝወፅእ ኣራዊት ክዋግኦምን ክስዕሮምን ክቐትሎምን እዩ ንሬሳኣቶም ከዓ ኣብ ኣደባባይ እታ ጐይታኦም ዝተሰቐለላ ዓባይ ከተማ ኸንብሮ እዩ ንሳ ብምሳሌ ጌርካ ክትዛረብ እንተለኻ ሰዶም ወይ ግብፂ እትበሃል እያ ካብ ዝተፈላለዩ ህዝብታትን ነገዳትን ቋንቋታትን ኣሕዛብን ዝተኣከቡ ሰባት ነቲ ሬሳኣቶም 3 መዓልትን ፈረቓን ክርእይዎ እዮም ሬሳኣቶም ከይቕበር ከዓ ክኽልክሉ እዮም እቶም ኣብ ምድሪ ዝነብሩ በዞም 2 ነቢያት እዚኣቶም ይሳቐዩ ስለ ዝነበሩ እቶም ኣብ ምድሪ ዝነብሩ ብሙማት እዞም 2 ክሕጐሱ ባሃውን ክብሎም እዩ ንስንሳቶም ከዓ ውህብቶ ክወሃሃቡ እዮም ድሕሪ 3 መዓልትን ፈረቓን ድማ ናይ ህይወት እስትንፋስ ካብ እግዚኣብሔር ናብቶም ነቢያት ኣተወ በእጋሮም እውን ቆሙ ናብቶም ዝረኣይዎም ከዓ ብርቱዕ ፍርሃት ሓደሮም ድሕሪ ዙይ ሓደ ዓብዪ ድምፂ ካብ ሰማይ ናብዙይ ደይቡ ክብሎም እንተሎ ሰምዑ እቶም ጸላእቶም እናጠመትዎም ከዓ ብደመና ናብ ሰማይ ዓረጉ በታ ሰዓት እቲኣ ብርቱዕ ምንቅጥቃጥ ምድሪ ኾነ 10 እታ ከተማ እውን ዓነወ በቲ ምንቅጥቃጥ ምድሪ ከዓ 7,000 ሰባት ተቐትሉ እቶም ዝተረፉ ድማ ፍርሓት ስለ ዝሓዞም ንኣምላኽ ሰማይ ክብሪ ሃብዎ እቲ ካልኣይ መከራ ሓሊፉ ነሆ እቲ ሳልሳይ መከራ ቀልጢፉ ይመጸሎ እቲ ሻውዓይ መልኣኽ እውን መለኸቱ ነፍሐ ኣብ ሰማይ ከዓ መንግሥቲ ዓለም ናይ ኣምላኽናን ናይቲ መሲሑን ኮይና እያ ንዘለዓለመ ዓለም እውን ክነግስ እዩ ዝብል ብርቱዕ ድምፂ መጸ እቶም ኣብ ቅድሚ እግዚኣብሔር ኣብ ዙፋናቶም ተቐሚጦም ዝነበሩ 24 ኣሕሉቕ ከዓ ከምዚ እናበሉ ብግንባሮም ተደፊኦም ንእግዚኣብሔር ሰገዱ